በዓልቲ ብራሕ። ደራሲ ሜሮን ሃብተማርያም። ተራኺ ሙሴ ግርማጽዮን። ዝንበብ ሓድሽ መጽሓፍ ተለካ ባርኣየለይ። ልስሉስ ቃላታ ናብ ልበይ ዘሪቑ ደስታ ፈጢርለይ። ኣየ ንስኺ፣ ልበይ ክህበኪ እኳ ዘይበቐኩስ። ኣይሰምዐትንን፣ ውሽጠይ ይዛረብ ነይሩ። እዋ፣ ኣታ ርኣየልና እንዶ። ዘይምምላሰይ ከም ሸለልትነት ግድያ ወሲዳቶ። ኣነ ግን ብዛዕባየ ዝሓስብ ነይረ። ጽብቕቲ፣ ካብ መጽሓፍ ተንብቢ ግዳ ንዓይ ዘይተንብብኒ። እዋ፣ ንዓኻ ዳ እንታይ እናበልኩ? ሀ፣ ሁ፣ ሂ፣ ሃ፣ እሞ። ጥዕይቲ ለባም ዲኺ? ልቢ ሰብ እኮ ዝገናጽሎ ተረኺቡ ልዕሊ መጽሓፍ ዝንበብ መልእኽቲ እዩ ዘለዎ። እዋ፣ በል ንዓ ከንብቦ። ቀሪበያ ኣፍኪሳ ኣብ ምዕጉርተይ ጠፍ ኣቢላትኒ። እውይ ኢዳ ክጥዕም። ዳርጋ ናይ ገጽ ማሳጅ እዩ። ሞይቁኒ። ጣዕሙ ንሰሙናት ኣብ ልበይ ተዓቒቡ እንከሎ፣ እንታይ ደኣ ሎሚ ስራሕ ዘይወፈርካ? ናይ ደሓን ዲኻ ኸ? ዝብል ሓድሽ መሰጅ ናብ ሞባይለይ ልኢኻ። እዚ ምስ ኣንበብኩ ብሓጎስ ዝኣክል ካብቲ ተጋዲመዮ ዝነበርኩ ዓራት ዘሊለ ወሪደ መሊሰ ተመሊሰ ናብቲ ደቢ ዓራትና ደይበ ከም ህፃን ቸይ ቸይ ኢለ። እታ ክትግደሰለይ መታን ክቱር ግዳሴ ዘሕደርኩላ ቆንጆ እያ ናይ ጽሑፍ መልእኽቲ ልኢኻትለይ። ካብ ስራሕ ብዘይ ምኽንያት ክብኩር ከም ዘይክእል ካብተን ውሑዳት ክፈልጣኒ ዝኸኣላ ቀራቢት እያ። ክሳብ ክንድዚ ተገዲሳ ብንግሁ ኣመተይ ክትገብር ኢለ ግን ብፍጹም ኣይሓሰብክዎን። መቸም ኣቓልቦኻ ብዝሃብካዮም ሰባት ተስፋ ልቢ ክትረክብ ከመይ ጥዑም መስለኩም? ኣመና ኩርዓት ተሰሚዑኒ። እዛ ቆልዓ ብውሑድ መጠን ፍትወተይ ኣለዋ። ምስ ቃላተይ ንውሽጠይ ኣትየ። ኣብ ውሽጠይ ብሓጎስ ጠንቀላላ ኢለ ብፍስሃ ተሰራሲረ። እንታይ ከም ዝምልሰላ ኣይሓሰብክዎን። በቶም ዝናፍቖም ሰባት ክናፈቕ ስለ ዝደለኹ እየ ከምኡ ገይረ። ተናፋቕ ምዃን ክኢለዮ ዶ? ብቕጽበት መሊሰላ። ንሳ እውን ኣየላበወትንን። ዋ፣ ይህናይ ደኣ ኩላ ስራሕና ሜሮን ኣበይ ጠፊኡ እኮ እያ ትብል ዘላ። ሽኮሪና እያ፣ ጽብቕቲ ሽፋሽፍቲ ዓይኒ። ሰሚዐ ከለኺ ኣነ ዝያዳ ካልኦት ብኣኺ ክናፈቕ እየ ዝደሊ። ካልእ ሰብ ድላዩ ከም ድላዩ ዓይኒ ይጠምተን ብዘየገድስ። ንስኺ ግን ዘይከምቲ ካልእ በተን ጽቡቓት ኣዒንትኺ ንጽቡቐይ እናረኣኺ ብናፍቖት ጸለለል ክትብልለ እየ ዝደሊ። ካብ 7.6 ቢልዮን ህዝቢ ዓለም ንስኺ ንበይንኺ ናፊቐካ ኢልኪ ሕቒቕ ክትብልለ ይመርጽ። ብዛዕባ ጽባቐ ኣዒንታ ኣልዒለ ክጽሕፈላ እንከለኹ ድፍድፍ ሽፋሽፍቲ ዓይና ኣብ ዓይነይ ከም ህያው እናተሳእለ ኩልንትንኣ ኣብ ቅድመይ ይወናጀር ኣሎ። ኤዶም ብዙሕ መጋየጺ ዘይተዘውትር ናይ ተፈጥሮ ጽባቐ ዘተዓደላ ግርምቲ እያ። ኩርካሕ ምርካሕ ዘይብሉ ለማጽ ገጻ ብዘይ ምግናን ከም መስትያት ምስልኻ የርኢ። ዘመን ኣምጽኦ ልቕብቃብ ጸጉሪ የብላን። ካብ ኣዲኣ ማርያም ዝወረሰቶ ምስ ንፋስ ክነዋነው ልቢ ኣዳም ዘወናውን ከም ሓረግ ኣብ ዝባና ብናጽነት ዝፈናጣሕ ምሹጥ ጸጉሪ እዩ ዘለዋ። መጋየጺታት ዓለም ኣይንታያን እዩ። ናታ ከም ዘየጸብቐላ ኣጢዓ ስለ ትፈልጥ። ንሳ ከምተን ዘድንቐን ጎራዙ ኣብ ኣገዳሲ ግዜ ትዛረብ ዓቃል ፍጥረት እያ። ለባም ምዃና ከይኮነ ይተርፍን ስኒ ዓሻ ቁሪ ከም ዝውድኦ ኣይትስሕቶን። ስለ ዝኾነ እያ መስለኒ ክስሕቕ እንከላ ኣፋ ዓቢሳ እትስሕቕ። ወናኒት ብዙሕ ጽባቐታት ኤዶም። ነዚ ጽባቐ ናይ ብሕተይ ክገብሮ ባህገዩ። ተልመዴን ሃዳኒ ፍቕሪ ምስ ምዃነይ ግን ነዛ ጽብቕቲ ዛግራ ኣብ ማሕፉዳይ ከእትዋ ከይጽገም እፈርህ። ፍቕሪ ፍቕሪ ዝሽትት ጸዋዒ ምንቅስቓሳታ ግን ትብዓት እናፈጠረለዩ። ሓደ መዓልቲ ጻዕዳ ክዳን ምስ ጻዕዳ ጫማ ለቢሳ ናብ ስራሕና መጽያ። ጸጉራን እተን ምጭዋት ኣዒንታን ገዲፍካ ከም ብጻዕዳ ቀለም ዝተለቕለቐ ቤት ጸሎት ካብ ማዕዶ ተንጸባርቕ ነይራ። ኣዒንቲ ኩሉ ጠማቲ ናብኣ ኣድብየን። ኣነ እውን ከም ሰበይ ብጽባቐኣ ተወናዊነ ብኣዒንተይ ኣብ ጽባቐኣ ዓሪደ። ዋው! ኣድናቖተይ ብዘይ ሕብእብእ ደርጒሐላ። ህዋ፣ እንታይ ደኣ ኾንካ? ከምቲ ኩሉ ግዜ እትገብሮ ኣፋ ብኢዳ ዓቢሳ ፍሽኽ ኢላ። ምስ ረኣኹኽስ ኣብ ራብዓይ ክፍሊ መምህር ናይ ትግርኛና ዘዕለና ዝነበረ ጽንጽዋይ ትዝ ኢላትኒ። እንታይ እናበለ? ንኽነግራ ህንጥዩነት ብዘለዎ ኣጠማምታ ጠሚታትኒ። ጽብቕቲ ጓል ተወሪማ ክትጥምተካ ትብዓትካ ከም ዝምንጥል ሽዑ እየ ተገንዚበ። ርእሰ ተኣማንነተይ ክበንን ይፍለጠኒ ነይሩ። ኣብ ፍቕሪ ሰብኣይ የለን ከይከውን ጠመታኣ ጆግናን ቀይርኒ። ድፍረት ኣኻኺበ ግን ክዛረብ ነይርኒ። ሓንቲ ኣድግስ ብቐትሩ ስጋ ጽዒና ንበረኻ እናኸደት ምስ ሓደ ጥሜት ዝነበሮ ዝብኢ ጎፍ ንጎፍ ትራኸበልኪ። ወዮ ዝብኢ ብኹነታት ናይቲ ኣድጊ ተደኒቑ። እምባ ኣድጊ እንታይ ተሰኪምኪ ኣለኺ? ኢሉ ሓቲትዋ። ስጋ ብድፍረት መሊሳትሉ። ንስኺ ስጋ ተሰኪምክዮ ዘለኺ ስጋ፣ እዋይ ርሑስ ኣፋ ስጋ ኢሉ ብዘይ ምሕረት ቆራጢምዋ ንብለኪ። ሕጂ ኸኣስ ንስኽን ጻዕዳን ተኸዲንክ እንዳ ዘይኣመላ ነተን ምጡናት ከናፍራ ብኸፊል ጋሊሃ ብስሓቅ ክትፈሓስ ደልያ። ጽሬተን ዝሓለዋ ኣስሒታ ኣስናና ዝረኣኹለን ናይ መጀመርያ መዓልቲ እዩ። ክገርመካ ካብ ገዛ እውን ብራሕ እየ ቆሪሰ መጽየ። ዋላ ውሽጣ ብጻዕዳ ማዕዳ ተለባቢጡ ከም ዘሎ ብዝነገረትኒ ኣነ እውን ሰሓቐይ ምቁጽጻር ክሳብ ዝስእኖ ደኣ ተፈሓስኩ። ሰሓቐይ ብሰሓቓ ተዓጂቡ ንገለ ሰከንታት ምስ ሓለፈ ኸኣ፣ ስማዕ እንዶ፣ ገጽ ኣዕቲባ ክትዛረብ ጀሚራ። ንምስማዕ ቅልጡፍ፣ ንምዝራብ ደንጓ ይኹን። እዋ፣ ክሳብ ክንዲ ዝተዛራባይ ዲኻታ? ኣግርሞታ ወዲኣ። ወረ ካብዚ ንላዕሊ እንተ ደንጒኽኒ፣ እቲ ኣብ ውሽጢኺ ዘሎ ኣቐዲሙ ክብሎ እየ። ዋ። ኣብ ውሽጢ እንታይ ኣሎ ድዩ? ናይ ተሰዓርኩ መንፈስ ዝወረራ ትመስል። ከም ሓውሲ ኹራ ተናጊራ፣ ከንፈራ ጀልዐት። ሓሪቓ እያ መስለኒ፣ ገጻ ተጸዋዊጉ። ጽዋጊኣ ንመልክዓ ከህስሶ ግን ኣይተራእየን። እ? ልክዕ ከም ናታ ኣፈይ ብኣጻብዐይ ከዲነ ንቐድም ተፈሸኽኩ። ዋ፣ ኣብ ውሽጢኺ ደኣ ብራሕ። ህድማ ተተሓሓዝክዎ። ነዛ ግርምተይ ከኾርያ የብለይን። ልባ ዘይጸደቐ ፍቕሪ ጸይሩ ከም ዘሎ ኣጋውላኣ ጥራይ ዝሕብር። ገለ ንኽብላ ግን ዘይተድፍረካ። ዋ፣ ክኸይድ በል። ልዕሊኡ ክትዛረብ ድፍረት የብላን፣ ወይ ከም ዘይትደፍር ገይረያ ኣለኹ። ኣብ ውሽጢኺ እንታይ ኣሎ ክነግረኪ? ሓዲኣ ክትወልድ ካባይ ኣጸቢቓ ከይረሓቐት ክዛረባ ወሲና። ዋ፣ ስምካ ይጠፍኣካ ድዩ? ባዕላ መሊሳቶ ደኒና ኣፋ ብኣጻብዓ ከደነት። በዓልቲ ብራሕ።